ሰላም ክቡራት ተኸታተልቲ ቻናል፣ እንኳዕ ደሕና መጻኹም ናብ ቻናልና። ሓደሽቲ ዝኾንኩም ሰብስክራይብ ክትገብሩ ብኽብሪ ይዕድም። ናብቲ ቀጻሊ ቪድዮና ቀጥታ ክንሓልፍ ማለት እዩ። እሺ፣ እሞ ሎማዓንቲ ሒዘልኩም መፅየ ዘለኹ ቂንጪ ዓረስ ብምጥቃም ጥራሕ፣ ቂንጪ ዓረስ ጥራሕ ኣብ ገዛና ተሃልዩና ክንሰርሖ ንኽእል፣ ደቅና ክንሰርሖ ንኽእል ቆንጆ ጥዑምና ሄልዚ ዝኾነ ምግቢ ኣሰራርሓ እየ ከርእየኩም። ተጠቐምክዎ ዓረስ ከምዚ ትርእይዎ ኣለኹም ተፈጥሯዊ ዝኾነ ዓረስ እዩ። ያው ቂንጬ ማለት እዩ። እዚ ትርእይዎ ኣለኹም ያው ዝተሓፀበ መጀመርያ ዝነበረ ዝተሓፀበ ይኾነ፣ እዚ ተኣርዩ ተሓፂቡ ዝተቐመጠ እዩ ማለት እዩ። እዚ ዝገበረሉ ምኽንያት እንታይ እዩ? ንህፃናት ብዙሕ ግዜ ነዳሊ ተለና መጠኑ ንእሽተይ ስለ ዝኾን ንምሕፃብ ኣይምቹ ማለት እዩ። ስለዚ ከምዚ ጌርና ሓፂብና ኣድሪቕና ክነቐምጦ ተለና ንምጥቃም ለይምቹ ማለት እዩ። ስለዚ ዝፈለሐ ማይ እኒአ ኣብዚ። ላብዚ ማይ ያው እቲ ዓረስ ተሓፂቡ፣ ከምቲ ዝበልኩኹም ተሓፂቡ ተኣርዩ ዝተቐመጠ ስለ ዝነበረ እዚ ዓረስ ቀጥታ የእትዮ ማለት እዩ። ዝተሓፀበ ተለይ ኮይኑ ለለኩም ዓረስ ኣሪኻ ሓፂብኻ ምእታይ ማለት እዩ። ምኽንያቱ ብጣዕሚ ብዙሕ ርስሓት ስለ ዘለዎ ብደንቢ ጌርካ ክሕፀብ እኒኦ ማለት እዩ። ብዚ መልክዑ ሓውና ቅንስ ኣቢልና መካከለኛ ዝኾነ ንሓዊ መጠን ጌርና ነፍልሖ ማለት እዩ፣ ነብስሎ። ቆንጆ ኮይኑ ክሻብ ዝበስል። ኣብዚ እቲ ካልኣይ ኢንግሪድየንት ዝኾነ ፀባ እኒአኒ። ፀባ ድማ ንምንታይ እየ ዝጥቀሞ? ያው በሲሉ ንእሽተይ ንምውራድ ንእሽተይ ክቐርዮ ተሎ ፀባ ነእትየሉ ማለት እዩ። ያው ለለኩም ፀባ በተለይ ና ላሕሚ ፀባ ምጥቃም ይከኣል እዩ። ነገር ግን ኣነ ና ሕሩጭ ፀባ እየ ዝጥቀም፣ ምኽንያቱ ሕፍስ ኢሉ ቆንጆ ቴክስቸር ለለዎ ክኾን ካብኡ ለ ጣዕሙ ቆንጆ ገይሩ ጥዑም ዝኾነ ቃና ለለዎ ዝገብሮ ና ሕሩጭ ፀባ እዩ ማለት እዩ። ግን ለለኩም ፀባ ምጥቃም ይከኣል እዩ ማለት እዩ። በርግጥ እቲ ኣነ ዝጥቀሞ ኣለኹ ከምዚ ዓይነት ሕሩጭ ፀባ ምጥቃም ተትኽእሉ ዝበለፀ ፅቡቕ እዩ፣ ጥዑም ይገብሮ። ኣፈላላዩ ብክልቲኡ ሞኪርኩም ምርኣይ ይከኣል እዩ ማለት እዩ። እሺ፣ ከዚ ከምዚ ትርእይዎ ኣለኹም በሲሉ እኒኦ፣ ያው ንእሽተይ እዩ ዝቐርዮ። ስለዚ ከዚ እቲ ፀባ ለዘጋጀናዮ ፀባ ነእትዮ ማለት እዩ። እዚ ንምንታይ እዩ? ምእንታን ብደንቢ ገይሩ ክልቲኡ ብሓደ ክወሃሃድ ማለት እዩ። እና እቲ ፀባ ምስ ኣተየ ለሎ ያው ክልቲኡ ብሓደ ክወሃሃድ ተሎ እቲ ሕፍስ ኣበሃህላ እና ደሞ እቲ ጣዕሚ ብዚ ምውህሃዱ ምኽንያት ዝመፅእ ጣዕሚ ብጣዕሚ ፅቡቕ እዩ ዝኾን ማለት እዩ። ብዚ መንገዲ እዚ ክልቲኡ ብደንቢ ጌርና ነዋህዶ፣ ድሓር ክሻብ ንእሽተይ ምጥጥ ለብል ነፍልሖ ማለት እዩ። ብምቕፃል ጨው ነእቲ ማለት እዩ። እዚ ጨው ገይረ እኒኦ ዝበዝሐ ይመስል፣ ግን ያው ብዙሕ መቐረት ለይብሉ ስለ ዝኾነ እቲ ጨው እየ ብደንቢ ገይረሉ እኒኦኹ፣ የበዝሖይ። ያው ለህፃናት ክንጥንቀቕ እኒአና ጨው ክንገብር ተለና፣ ያው ንባዕልና ለ ክንጥንቀቕ እኒአና፣ ግን ብልበለፀ ህፃናት ኩላሊቶም ንእስ ስለ ዝኾነ ከይጉድኡ ምእንታን ብደንቢ ክንጥንቀቕ እኒአና ጨው ክንውስኽ ተለና። ዓረስ ለህፃናት ብጣዕሚ ጠቓሚ ካብ ዝኾኑ ምግብታት ሓደ እዩ። ብብዙሓት ንጥረ ነገራት ለበልፀገ ምግቢ እዩ ዓረስ። ብፍላይ ህፃናት ካብ መጀመርያ መዓልቲ ካብ 6 ወርሖም ምግቢ ካብ ዝጅምርሉ ግዜ ጀሚርና ብደንቢ ክንምግቦም ንኽእል ምግቢ እዩ ማለት እዩ። ከምዚ ዝረኣኹሞ ከዚ ጠስሚ እየ ወሲኸሉ፣ ዝተነጠረ ጠስሚ ማለት እዩ። እዚ ያው ዕብይ ዝበሉ ቆልዑ ትኾኑ ተሎ ልዕሊ 1 ዓመት ክኾኑ ተሎ ማለት እዩ ንጥቀሞ። ለይምጥቃም ለይከኣል እዩ ከም መማረፂ ማለት እዩ። ስለዚ ደቅና ካብ 6 ወርሒ ጀሚሩ ሓደ ስሙዝ እዩ፣ ብደንቢ ድቕቕ ኢሉ ክበልዕዎ ዝኽእል እዩ። ብዘበላልዓ ኣሰራርሓ እዚ ዋላ ተለይኮነ ክበልዕዎ ዝኽእልዎ ዓይነት ምግቢ እዩ። ብገዓት እና ብዝተፈላለየ ያው ኣብ ካልኦት ቪድዮታት ከዳልው ስለ ዝኾንኩ። ካልኣይ ደቅና ድርቀት ንኸየጋጥሞም፣ እቲ መዓንጥኦም ድርቀት ንኸየጋጥሞም ብፍላይ ምግቢ ገና ጀመርቲ ተኾይኖም ብደንቢ እዩ ዝጠቅም። ብተወሳኺ ንማግኒዥየም፣ ንፋይበር፣ ንኣይረን፣ ዚንክ ዝመሳሰሉ ብዙሓት ንጥረ ነገራት ስለለዎ ብደንቢ ለበልፀገ ምግቢ ስለ ዝኾነ ደቅና ብጣዕሚ ተመራፂ ምግቢ እዩ። እዚ ኸዚ ለርእየኩም ንኾ ኣሰራርሓ ድማ ብጣዕሚ ክፈትይዎ ዝኽእሉ ስለ ዝኾኑ ክትሙክርዎ እየ ዝመኽረኩም። ከምዚ ትርእይዎ ኣለኹም ብደንቢ በሲሉ እኒኦ። ብጣዕሚ ክደርቕ የብሉ፣ ምኽንያቱ ኣዝሒልና ስለ ንምግቦም ምስ ዝሓለ ናብ ምሕፋስ ባህሪ ስለ ለለዎ ንእሽተይ ልምልም ኢሉ ላሃለየ ኢና ነውርዶ ማለት እዩ። ስለዚ ምስ ትርእይዎ ኣለኹም ልምልም ዝበለ እዩ። ነገር ግን ካብዚ ብላዕሊ ሓዊ ኣየድልዮ እዩ። ደጊም ሓውና ኣጥፊእና ነዝሕሎ ማለት እዩ። ያው ልምምጋብ፣ ደቅና ልምምጋብ ድልው ኮይኑ እኒኦ ማለት እዩ። ባይ ዘ ወይ፣ እዚ ምግቢ ኣሰራርሓ እዚ ያው ለህፃናት ኢለ ዋላ ተሰራሕክዎ፣ ያው ኣሕና ለንበልዖ ምግቢ እዩ፣ ወለዲ ምስ ደቅና ኮይንና ንበልዖ ምግቢ እዩ። ምኽንያቱም ሓደ ኣሰራርሕኡ ያው ብዙሕ ከምዚ ለህፃናት ተባሂሉ ዓይነት ልስራሕ ዓይነት ስለ ለይኮነ፣ ካልኣይ ነገር ድማ ብጣዕሚ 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 ጥዑም እዩ። እና ወለዲ ንባዕልኹም በዚ ኣጋጣሚ ክትምክርዎ እየ ልመኽረኩም ማለት ብጣዕሚ ጥዑም ምግቢ ስለ ዝኾነ። እሺ፣ ከምዚ ትርእይዎ ኣለኹም ያው ዝሒሉ ሙሉእ ብሙሉእ ዝሓለ ግን ዝሒሉ እኒኦ፣ ደቅና ነዳሉ ማለት እዩ። እዚኣ ናዚ ንእሽተይ ወደይ መመገቢት እያ። ያው እሱ ገና 1 ዓመቱ ስለ ዝኾነ ሙሉእ ሸሓነ ስለ ለይበልዕ ፍርቂ ኣከባቢ ገይረሉ እኒኦኹ። እቶም ክልተ ጓለይ ወዲ እሳቶም ያው ብደንቢ ኣየትርፉ፣ ብጣዕሚ ስለ ልፈትይዎ ምንም ተየትረፉ እዮም ልበልዕዎ ማለት እዩ። ብዙሕ ግዜ ያው ተትሪፎም ካባና ይሓልፍ እዩ ማለት እዩ። ብጣዕሚ ጥዑም ስለ ዝኾነ ዋላ ንባዕልኹም ክትምክርዎ ከምዚ ዓንተው ለልኹም ይመኽረኩም ማለት እዩ። ዘሰራርሓ ምግቢ እዚ ብዙሕ ግዜ ሓደ ኣብ ገዛና ኣስቤዛ ለይብልና ኣብ ዝኾነሉ ሰዓት፣ ካልኣይ ድማ ብፍላይ ብጣዕሚ ቢዚ፣ ዝተፈላለዩ ስራሓት ብጣዕሚ ቢዚ ኣብ ንኾነሉ ሰዓት፣ ከምቲ ዝረኣኹምዎ ኣሕና እናተመላለስና ነሕውሮ ገለ ይኾነ ሓደ ግዜ ሰኽቲትናዮ ላካሊእ ስራሕና ክንኸድ ንኽእል ዓይነት ኣሰራርሓ እዩ። ብጣዕሚ ቀሊል እዩ። ካልኣይ ድማ ካሊእ ምንም ተወሳኺ ዓይነት ኣስቤዛ ተይተጠቐምኩ፣ ነገር ግን ብጣዕሚ ኒውትሪሽየስ ዝኾነ ምግቢ ስለ ዝኾነ፣ ብኸምዚ ዓይነት ግዜያት ኣስቤዛ ለይብልና ክኾን ተሎ ወይ ድማ ቢዚ ንኾን ተለና ብዚ መንገዲ እዚ ጌርና ጥዑም እና ሄልዚ ዝኾነ ምግቢ ደቅና ክንምግብ ንኽእል ኢና ማለት እዩ። ከምዚ ትርእይዎ ኣለኹም ያው ደቀይ ኣዳልየሎም እኒኦኹ። ኸዚ ንምገበሉ ሰዓት እዩ። ንስኻትኩም እውን ደቅኹም ክትምግብዎም ክትምክሩ ይመኽረኩም። ስለ ዝተኸታተልኩም የመስግን። ሰብስክራይብ ግበሩ፣ ላይክ፣ ሼር፣ ኮሜንት ግበሩ። ኣብ ቀጻሊ ቪድዮ ክሻብ ንራኸብ። ሰላም።